ሰላም ሰላም ተኸታተልቲ ሰመረ ሜድያ፣ ከመይ ቀኒኹም? ሕራይ ሎማዓንቲ ድማ ኣዝዩ ኣገዳሲ ዝኾነ ነጥብታት ኣብ ፐርሰናል ዲቨሎፕመንት ወይ ድማ ኣብ ውልቃዊ ምዕባለ ዘተኮረ መደባት እየ ሒዘልኩም መፅየ ዘለኹ። ናይ ሎማዓንቲ ድማ ኣዝየን ኣገደስቲ ነጥብታት እሞ ድማ ንግሆ ንምትሳእ ክሕግዛና ዝኽእላ ነጥብታት እየ ሒዘልኩም መፅየ ዘለኹ ማለት። ስለዚ ንግሆ ኩላትና ክንትስእ እንደሊ ኢና፣ ስራሕ ኣለና፣ ብዙሕ ነገራት። ግን ንግሆ 5 ደቂቕ፣ 10 ደቂቕ፣ 20 ደቂቕ እንዳበልና ንግሆ ቀልጢፍና ዘይንበራበር ሰባት ከዓ ብዙሓት ኢና ዘለና። ብሰንኪ ድቃስ እውን ንግሆ ዘይንሰርሓላ ሰባት እውን ብዙሓት ስለ ዝኾንና፣ ስለዚ ንግሆ ንኽንበራበር ክሕግዛና ዝኽእላ ሸሞንተ ነጥብታት ክንርኢ ኢና። ኩላትኩም እቶም ሳብስክራይብ ዘይገበርኩም ድማ ሳብስክራይብ ብምግባር ቤተሰብ ናይዚ ቻነል ክትኮኑ ብኽብሪ ይዕድመኩም። እቶም ሳብስክራይብ ዝገበርኩም ድማ ላይክ፣ ሸር፣ ሳብስክራይብ እናገበርኩም ድማ ናብ ኩሉ ሰብ ንኽባፃሕ። ኦኬ፣ እታ ቀዳመይቲ ነጥብና እምበኣር ኩሉ ግዜ ንትስኣሉን ንድቅሰሉን ሰዓታት ፍሉጥ ክኸውን ክኽእል ኣለዎ። ምኽንያቱ ሎሚ ሰዓት 9 ንትስእ፣ ፅባሕ ሰዓት 10፣ ድሕሪ ፅባሕ ሰዓት 7፣ ኩሉ ግዜ ንትስኣሉ ሰዓታት እንተ ደኣ ፍሉጥ ክኸውን ዘይክኢሉ፣ ንግሆ ንክንትስእ ከዓ ብጣዕሚ ዘሸግረና ማለት እዩ። ከምኡ እውን ንድቅሰሉ ሰዓታት ከዓ ፍሉጥ ክኸውን ክኽእል ኣለዎ። ስለዚ ንድቅሰሉን ንትስኣሉን ሰዓታት ፍሉጥ እንተ ደኣ ኮይኑ፣ ኩሉ ግዜ ብዘይ ደወል ወይ ድማ ብዘይ ኣላርም ኩሉ ግዜ ኣብ ሰዓትና ንክንትስእ ኣዝያ ኣገዳሲ ነጥቢ እያ እዚኣ ማለት እዩ። ብፍላይ ድማ ምሸት ቀልጢፍካ ምድቃስ፣ እዚ ኩሉ ኣብ ሶሻል ሜድያ ዘሎ ሓፀርቲ ቪድዮታት ድዩ ካልእ ኣናወፅቲ ቪድዮታት እውን ኣብቲ ምሸት ስለ ዝዝርጋሕ፣ እንተ ደኣ ቀልጢፍና ክንድቅስ ክኢልና ካብዚ ኩሉ እውን ክንድሕን ስለ ንኽእል፣ ሰላም ዘለዎ ድቃስ ከዓ ሓዲርና ኩሉ ግዜ እንትስኣሉ ሰዓታት እውን ፍሉጥ ስለ ዝኾነ ኣብታ ሰዓትና ብዘይ ዝኾነ ደወል ኢና ንበራበር ማለት እዩ። ኦኬ፣ እታ ካልኣይቲ ነጥብና ከዓ ናይ ፅባሕ መደባትካ ቅድሚ ምድቃስካ ኩሉ ኣቐዲምካ ምስራዕ። ሕጂ ኩሉ ግዜ ናይ ፅባሕ ዘለና መደባት እንተ ደኣ ኣቐዲምና ብእዋኑ ቅድሚ ምድቃስና ሓደ ብሓደ ክንሰርዖ ክኢልና፣ ነታ ናይ ፅባሕ ዘላ መዓልቲ ንክንሰርሓላ ወይ ድማ ንግሆ ተሲእና ውፅኢታዊት ንክንገብራ ህርፋን እዩ ዝሕዘና ማለት እዩ። ስለዚ ንግሆ ትስእ ምስ በልና ከዓ ሓደ ብሓደ ናብቲ ፅሒፍናዮ ዘለና መደባት ወይ ድማ ናብቲ ናትና ቱዱ ሊስት ብምኻድ፣ ኦኬ፣ ሰዓት 7 ተሲአ እንታይ ክገብር ኣለኒ? ስፖርት ድየ ክገብር ዘለኒ? ጸሎተይ ድየ ክገብር ዘለኒ? ኩሉ ነገራት ኣብቲ ዝመደብክዎ ወይ ድማ ዝጸሓፍክዎ ከዓኒ ሓደ ብሓደ ነታ መዓልቲ ውፅኢታዊት ንክትከውን ከዓ ይገብራ ማለት እዩ። ስለዚ መደብ እንተ ደኣ ዘይብለይ ግን ወላ ንግሆ ክትስእ እንከለኹ ዝቕስቅሰኒ ወይ ድማ ንዓይ ዘበራትዓኒ ነገር እውን የብለይን። ስለዚ ናይ ጽባሕ መደባትና ብድሮ ሰሪዕና ምሕዳር እውን ሓደ ካብቲ ኣገዳሲ ነጥቢ ኣብ ሰዓትና ንክንበራበር ወይ ድማ ኣብ ሰዓትና ንክንትስእ ክትሕግዘና ትኽእል ኣዝያ ኣገዳሲት ነጥቢ እያ እዚኣ ማለት እዩ። ኦኬ፣ እታ ሳልሰይቲ ነጥብና ከዓኒ ኣብ ግዜ ድራር ከዓ ኩሉ ግዜ ፍኹስ ዝበለ መግቢ ምብላዕ። ሕጂ ኣብ ግዜ ድራር እንተ ደኣ ከበድቲ መግቢ፣ ክሓቁ ዘይክእሉ መግቢ፣ ሃይ ፕሮቲን ዘለዎ መግቢ እንተ ደኣ ንምገብ ኮይና፣ ኣካላትና ድማ ንዓታቶም ንክሕቅቕ ብዙሕ ስራሕ ስለ ዝሰርሕ ወይ ድማ ኣብ ሃለኽለኽ ስለ ዝሓድር፣ ብጣዕሚ ብዙሕ ዝኾነ ኢነርጂ ወይ ድማ ብዙሕ ዝኾነ ሓይሊ ኢና ንህልኽ ማለት እዩ። ስለዚ ብዙሕ ሓይሊ ወይ ድማ ብዙሕ ኢነርጂ እንተ ደኣ ህሊኽና ንግሆ ኣካላትና ድኻም ወይ ድማ ረሸሽታ ይስምዓና። ምኽንያቱ ብዙሕ እዩ ክሰርሕ ሓዲሩ ዘሎ ማለት እዩ። ስለዚ ምሸት ክንድቅስ እንከለና ንምገቦም መግቢ ከዓ ብዝተኻእለ መጠን ፍኹስ ዝበሉ መግብታት ከዓ ክኾኑ ክኽእሉ ኣለዎም። ምኽንያቱ ኣካላትና ኣብ ምሕቃቕ መታን ንኸይሽገር። ኦኬ፣ እታ ራብዓይቲ ነጥብና ከዓኒ ሞባይልካ ደወል ምግባር ወይ ድማ ኣላርም ምግባር። ኣላርም ክንገብረላ እንከለና ሞባይልና ከዓ ኩሉ ግዜ እንታይ ክኾን ኣሎ? ሃይ ዝኾነ ድምፂ ወይ ድማ ልዑል ድምፂ ዘለዎ ኣላርም ከዓ ክኾን ክኽእል ኣሎ። ከምኡ ድማ ልዑል ዝኾነ ድምፂ ሃልይዎ ካብቲ ናትና ትርኣስ ወይ ድማ ካባና ከዓ ብዝተኻእለ መጠን ክርሕቅ ክኽእል ኣለዎ ማለት እዩ። ምኽንያቱ እንተ ደኣ ኣብ ትርኣስና ወይ ድማ ኣብ ጥቓና ኣሎ ኮይኑ ሞባይልና ድምፂ ምስ ገበረት ወይ ድማ ደወል ምስ ሃረመት ስሒብና ስለ ነተስኣ፣ ስለ ነጥፍኣ ማለት እዩ። ስሒብና ነጥፍኣ፣ በቃ ደሓን 5 ደቂቕ፣ 10 ደቂቕ፣ 20 ደቂቕ እናበልና ሰዓት 2 ሰዓት ንገብር፣ ክንትስእ ከዓ ኣይንተባባዕን ማለት እዩ። ካባና ናይ ሜትሮ 2 ሜትሮ ካባና ርሕቀት ዘለዋ እንተ ደኣ ጌርናያ ሞባይልና ግን፣ ትስእ ንዓኣ ንክነጥፍእ ኢልና ድምፂ ምስ ገበረት ንዓኣ ነጥፍእ ኢልና ካብ ዓራትና ከይተረዳእና ንትስእ እሞኒ ብኡ ኣቢልና ንክንበራበር ከዓ ስለ ትሕግዘና ተመሊስና ናብ ዓራትና ንክንድቅስ እውን ስለ ዘይንተባባዕ ማለት እዩ። ኦኬ፣ እታ ሓምሸይቲ ነጥቢ ከዓ ኩሉ ግዜ ትስእ ምስ በልና ከዓኒ ቢኬሪ ዝኸውን ማይ ምስታይ፣ ልዕሊ ቢኬሪ ብዝተኻእለ መጠን ድማ እቲ ንሰትዮ ማይ ውዕይ ዝበለ ወይ ድማ ምዉቕ ዝበለ እንተ ደኣ ኮይኑ ከዓ ዝያዳ ተመራፂ ይገብሮ ማለት እዩ። ምኽንያቱ ኣካላትና ማይ ካይሰተና ስለ ንሓድር እሞ ድማ ኣብ ስራሕ ተፀሚዱ ስለ ዝሓድር፣ ብፍላይ ድማ እተን ናይ ፅሬት ኣካላትና ቶክሲክ ነገራት፣ ረስሓት ነገራት ኣብ ውሽጥና ዘለዉ ዘፅርያ ኦርጋንስ፣ በዓል ሊቨር ክኾና ይኽእላ፣ ፀላም ከብዲ፣ ከምኡ እውን ኩሊት ኣብ ስራሕ ስለ ዝሓድራ፣ ኣካላትና ብጣዕሚ ይፀምእ ዝሓድር ማለት እዩ። ስለዚ ንግሆ ተሲእና ቢኬሪ ዝኾነ ማይ ክንሰቲ እንከለና ግን ንኣካላትና ነጥልሎ ኣለና ማለት እዩ። ካልኣይ ድማ ብዙሕ ስራሕ ተፀሚዱ ስለ ዝሓድር እቲ ናትና፣ እተን ኦርጋንስ እቲ ቶክሲክ ነገራት ምዉቕ ዝበለ ማይ እንተ ደኣ ጌርናዮ ከዓ እንታይ ይኸውን? ንፅሬት ወይ ድማ ነቲ ኣብ ውሽጥና ዘሎ ረስሓት ነገራት ንምእላይ ከዓ ይጠቕመና እቲ ምዉቕ ዝበለ ማይ ማለት እዩ። ካልእ ነቲ ናትና ስርዓተ ዙረት ደም እውን የበራትዖን ይሕይሎን፣ እቲ ናትና ካርዲዮቫስኩላር ኩላቶም ቡስት ንክኾኑ፣ ከምኡ እውን ዝያዳ ሕይል ዝበለ ኣካላት ንክስማዓና፣ ሓይሊ ንክስማዓና እውን ስለ ዝገብር ማለት እዩ። ከምኡ ድማ ሻድሸይቲ ድማ ምሳኻ ዝሓደረ ክዳን ምቕያር ወይ ድማ ምእላይ። ብዝተኻእለ መጠን ወይ ሻወር ምውሳድ እያ፣ ወይ ከዓ ምሳኻ ዝሓደረ ክዳን ከዓ ኩሉ ግዜ ስለ ትፀልኦ፣ ብዝተኻእለ መጠን ከዓ ካልእ ክዳን ከዓ ምቕያር ከዓ ኣዝዩ ኣገዳሲ ይኾን። ሕጂ እዚኣ ክልተ ምርጫ ኣለዋና። ሓደ እቲ ምሳና ዝሓደረ ክዳን ንክንጉሕፎ፣ ንክንኣልዮ፣ ክንቅይሮ። ካልኣይ ድማ እንተ ደኣ ተኻኢሉ ሻወር ምውሳድ። ሻወር ክንወስድ እንከለና ኩሉ ግዜ ንግሆ ንወስዶ ሻወር ብዝተኻእለ መጠን ውዑይ ክኸውን ክኽእል የብሉን። ዝሑል ዝኾነ ማይ ክንሕፀብ ክንክእል ኣለና ማለት እዩ። ምክንያቱ እቲ ኩሉ ነገራት ስለ ዘፋኹሰልና ዝሑል ማይ። ከምኡ ድማ ቀጥታ ሻወር ምስ ገበርና ወይ ድማ ነብስና ምስ ተሓፀብና፣ ወይ ድማ እቲ ምሳና ዝሓደረ ክዳን እንተ ደኣ ቀይርና፣ ካብ ክልቲኡ ሓደ ኣማራፂ፣ ብራሽና ጌርና ኩሉ ነገራት፣ ኣካላዊ ምንቅስቃስ ምዝውታር። ሕጂ ኣካላዊ ምንቅስቃስ ነዘውትር እንተ ደኣ ኮይንና ሓደ ሰላም ዘለዎ መዓልቲ ኢና ንውዕል። ካልኣይ ድማ እቲ ደቂስናዮ ነበርና ኩሉ ነገራት ንክንበራበር፣ ኣክቲቭ ንክኾኑ፣ ኩላቶም ናትና ኦርጋንስ ናብ ስርሖም ንክሰርሑ ይሕግዘና። ካልኣይ ስርዓተ ዙረት ደምና ድማ ብግቡእ ናብ መላእ ኣካላትና ንክበፅሕ ድማ ይሕግዘና ማለት እዩ። ከምኡ እውን ናይ ስርዓተ ምስትንፋስ ናትና፣ ብፍላይ ድማ ናትና ሳንቡእ እቲ ናታ መጠን ኣየር ትሕዘሉ እቲ ካፓሲቲ ስለ ዝሕይል ብዙሕ ኣየር ንክትዕቅብ ድማ ይሕግዛ ማለት እዩ። እዚ ከዓ ኣካላዊ ምንቅስቃስ ከዓ ኣዝዩ ኣገዳሲ ስለ ዝኾነ ኣካላዊ ምንቅስቃስ እውን ክንገብር ክንክእል ኣለና። ስለዚ እንተ ደኣ ተኻኢሉ ጅም ከይድካ ምስራሕ፣ ጅም ግድን ኣይኮንናን ድማ ክንከይድ፣ ፍኹስ ዝበሉ ስፖርታት ዝተፈላለዩ ከም ፑሽ ኣፕ፣ ሲት ኣፕ፣ ወላ ገዛና ምጉያይ፣ ደቂ ኣንስትዮ ንኹን ደቂ ተባዕትዮ ኩላትና ከምዚ ሃክቲ ገለ፣ ፍኹስ ፍኹስ ዝበሉ ስፖርት እውን ክንሰርሕ ክንክእል ኣለና። ማይ ስፖርት ንኩሉ ነገር ኣእምሮና ይሕድሶ፣ ፀረ እርጋን እዩ፣ ንኩሉ ነገራት እዩ ዝሕግዘና ስፖርት ምግባር። በብዓቕምና ከዓ ስፖርት ክንገብር ንኽእል ኢና ማለት እዩ። መበል ሻሙነይትን ናይ መወዳእታን ከዓኒ መፅሓፍቲ ምንባብ። ሕጂ መፅሓፍ ምንባብ ሓሳባት ጥራሕ ኣይኮነን ዝህበና፣ ወይ ድማ ሓሳባት ጥራሕ ኣይኮነን ነምፅእ፣ ወይ ሓሳባት ጥራሕ ኣይኮነን ንረክብ። እንታይ ደኣ ኣብ ውሽጥና ዘሎ ዓቕሚ ንክነውፅእ፣ ኣብ ውሽጥና ዘሎ ሓሳባት ንክነመንጩ፣ ብዙሕ ነገራት ንክንሰርሕ እውን ይሕግዘና። ዝተፈላለዩ መፅሓፍቲ እውን ክነንብብ ንኽእል ኢና። ልበወለድ ክነንብብ ንኽእል ኢና። ልበወለድ ግን ከም ዘዕብየና ንፈልጦ ኢና፣ ግን ገለ ነገር ክንመሃረሉ ንኽእል ኢና። ብዝተኻእለ መጠን ግን ፐርሰናል ዲቨሎፕመንት ክሕግዙና ዝኽእሉ፣ ኣብ ፋይናንሻል ክኸውን ይኽእል፣ ኣብ ውልቃዊ ምዕባለ፣ ኣብ ማናጅመንት፣ ኣብ ዝተፈላለዩ ክሕግዙና ዝኽእሉ ብዙሓት መፅሓፍቲ እውን ስለ ዘለዉ ብዝተፈላለዩ ቋንቋታት፣ ብፍላይ ስፔሻሊ እዚ ብዙሓት መፅሓፍቲ ናብ ትግርኛ ተተርጒሞምልና ስለ ዘለዉ ንዓና ክሕግዙና ዝኽእሉ መፅሓፍቲ እውን ምንባብ። ካልኣይ ድማ በብንኣምነሉ ከዓ መፅሓፍ ቅዱስ እውን ክነንብብ ንኽእል ኢና። ሙስሊም እንተኾይንና ቁርኣን፣ ክርስትያን እንተኾይንና መፅሓፍ ቅዱስ እውን ክነንብብ ንኽእል ኢና ማለት እዩ። ምክንያቱ መፅሓፍ ቅዱስ ምንባብ ማለት ንኣምላኽ ምምስጋን እውን ስለ ዝኾነ። ምክንያቱ ሓደ ሰብ ኣብ ገዛኻ ሓዲሩ፣ ወይ ድማ ገዛኻ መፂኡ ሰላም እንተ ደኣ ዘይብልካ፣ ወይ ድማ ክኸይድ ከሎ ቻው ኢሉካ እንተ ደኣ ዘይከይድ እንታይ ይስምዓካ? ስለዚ ኣምላኽ ድማ ክሳብ ሎም መዓልቲ ዘጽንሓና እንተ ደኣ ክነመስግኖ ዘይክኢልና፣ መፅሓፍ ቅዱስ እንተ ደኣ ዘየንቢብና፣ ቃል ኣምላኽ እንተ ደኣ ክነንብብን ክንሰምዕን ዘይክኢልና ከዓኒ ንኣምላኽ እውን ቁጥዓ እዩ ዝኸውን ዘሎ። ስለዚ ክሳብ ሎሚ ዘጽንሓና ጥራሕ እውን ክምስገን ይግብኦ እዩ። ምክንያቱ ትማሊ ንሎም መዓልቲ ክርእይዋ ክረኽብዋ ኢሎም ዝሃረፉ፣ ክበጽሕዋ ኢሎም ዝሃረፉ ሰባት ብዙሓት እዮም፣ ኣይበጽሕዋን። ንሕና ግን ዕድለኛታት ስለ ዝኾና ንሎሚ ክንሪኣ ክኢልና ኣለና፣ ንሎሚ ከዓ ክንነብራ ክኢልና ኣለና ማለት እዩ። ስለዚ ጽባሕ ኣይንፈልጣን ኢና፣ ሎሚ ኢና ዘለና። ስለዚ ኣብ ሎሚ ምምስጋን እንተ ደኣ ተላሚድና፣ ንኣምላኽ እውን እንተ ደኣ መስጊንና ክሳብ ሎሚ ዝጸንሓና ከዓኒ ካብኡ ዝዓቢ ጸጋ እውን የለን ማለት እዩ። ስለዚ እዘን ሸሞንተ ነጥብታት እንተ ደኣ ክንገብር ክኢልና፣ ሰላም ዘለዎ መዓልቲ ንክንውዕልን ንግሆና ድማ ብሰላም ክንጅምሮን ብሰላም ከዓ ክንበራበር፣ እቲ ዝጸቕጠና ዝነበረ፣ እቲ ምሸት፣ እቲ ንግሆ ዝጸቕጠና ዝነበረ ንዓና ኩሉ ተኣልዩልና ሕዱስ ዝኾነ መንፈስ ወይ ድማ ሰላም ዘለዎ መዓልቲ ንክንውዕል ወይ ድማ ብሰላም ንክንበራበር ክሕግዛና ዝኽእላ ሸሞንተ ነጥብታት እየን ማለት እዩ። ስለዚ እዚ ቪድዮ እንተ ደኣ ፈቲኹሞ ላይክ፣ ሸር፣ ሳብስክራይብ እናገበርኩም ናብ ኩሉ ሰብ ንክባጻሕ ማለት እዩ። ከምኡ እውን ሃናጺ ዝኾነ ኮመንት ወይ ድማ ርእይቶ ድማ ክተቐምጡለይ ትኽእሉ ኢኹም፣ ከዕብየኒ ዝኽእል። ስለዚ እዛ ቻነል ነዕብያ፣ ብዙሕ መደባት እውን ሒዘልኩም ክመጽእ፣ ዝተፈላለዩ ኣብ ውልቃዊ ምዕባለ ዘተኮሩ፣ ከምኡ ኣብ ጥዕናዊ መደብ ዘተኮሩ፣ ሳልሳይ ድማ ንዓና ክሕጉስናን ከዘናግዑናን ዝበልክዎም ዝተፈላለዩ ድማ መደባት ኣብዚ ቻነል ሒዘልኩም ክቐርብ እየ። ሰላም ወሰናይ፣ ክሳብ ኣብ ካልእ ቪድዮ ወይ ድማ ኣብ ቀጻሊ ቪድዮ ንራኸብ። Thank you።